ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ትቕንዩ ክቡራት ተኸታተልቲ? ደሓን ዶ ቀኒኹም? ሎሚ እውን ሓድሽ ጋሻ ሒዘ ተመሊሰኩም ኣለኹ። ናይ ሎሚ ጋሻይ ኣቶ ካሌብ ካብ ከተማ ፍራንክፈርት ጀርመን እዩ። ምስ ኣቶ ካሌብ ብዛዕባ ትምህርቲ ቋንቋ ኣደ ንቆልዑ ኤርትራውያን ኣብ ስደት ተወሊዶም ዝዓበዩ ወይ እውን ብንኣሽቶኦም ዝመፁ፣ ብዛዕባ ኣተኣላልይኦም፣ ብዛዕባ ንሱን ገለ ወለድን ብሓንሳብ ኮይኖም ንብዝሕ ዝበሉ ቆልዑ ዘካየድዎ ንጥፈታት ካብ ከባቢ ልዕሊ 15 ዓመት ወይ ከባቢ 14 ዓመት ዘካየድዎ ንጥፈታት ክንድህስስ ክንፍትን ኢና። ኣቶ ካሌብ ምሳይ ኣብዚ ኣብ ስቱድዮ ኣሎ። ብመጀመርያ እንቋዕ ደሓን መጻእካ ኣቶ ካሌብ። እንቋዕ ደሓን ጸናሕኩም ወይኒ። የቐንየለይ ዕድመይ ኣኽቢርካ ናብዚ ስቱድዮ መጺኻ ምሳና እቲ ናትካ ተመክሮ ክትካፈል ስለ ዝፈተኻ ብስም ኩሎም ተኸታተልተይ የመስግነካ። ሕጂ ንዓኻ ዕድል ክበካ ሰላም ክትብሎም ንተኸታተልትና፣ መን ኢኻ ኸኣ ክትላለዮም። ኦኬ፣ የቐንየለይ ወይኒ። መጀመርያ ምስ ዓደምክኒ እኳ ሰንቢደ እየ፣ እንታይ እየ ክብል ኢለ። ደሓን መሊኡ ኣሎ ድማ እዚ። ሽመይ ካሌብ ወዲ መምህር ሃይለማርያም ቀላቲ እየ። እወ። ኣቦ ሰለስተ ቆልዑት፣ ኣብ ኣስመራ ኣብ ኮምቦኒ ኮሌጅ ናይ ሎሚ ባርካ ቤት ትምህርተይ ወዲአ 12 ክፍሊ። እወ። ድሕሪኡ መምህርና ተቖጺረ ዝሰርሕ ነይረ ኣብ ኣማኑኤል ትምህርቲ ቤት። ድሕሪኡ ኣብ EDDC ዝበሃል መካፈያ ድርጅት ስራሕ ቀጺለ ማለት እዩ። ድሓር ንደሴ መንግስቲ ኣብ ግዜ ደርግ ስለ ዝነበረ ንደሴ ቀይሮምኒ። ንኢትዮጵያ። ንኢትዮጵያ ኣብ ደሴ ሰርሕ ነይረ። ካብ ደሴ ሽዑ ንራሻ፣ ካብ ራሻ ድማ ንጀርመን ኣትየ ማለት እዩ። ብ1987 መወዳእታ ኣከባቢ ጀርመን ኣትየ። ኦኬ። መእተዊ ክኾነና መጀመርያ፣ ትምህርቲ፣ ላዕለዋይ ደረጃ ትምህርቲ ኣጽኒዕካ ኢኻ? እንታይ ተማሂርካ? ብምንታይ ሞያ ኢኻ ትምህርቲ ወዲእካ? ቅድሚ ናብቲ ሎም መዓልቲ ንዕለሉ ምስጋረይ። ኣስመራ ከለኹ ኣካውንቲንግ ጀሚረ ነይረ። ቀትሪ መሃር፣ ምሸት ድማ ኤክስቴንሽን ዩኒቨርሲቲ ቀደም ስለ ዝነበረ። ኣብ ዩኒቨርሲቲ ኣስመራ። ዩኒቨርሲቲ ኣስመራ ኤክስቴንሽን ብኣካውንቲንግ መሃር ነይረ። ግን ስራሕ ስለ ዝተቐየርኩ ደሴ ቋሪፀዮ ማለት እዩ። እዋ። ድሓር ሽቲፔንዲዩም፣ እዚ ስኮላርሺፕ ይህቡ ነይሮም ኣብ ግዜ ኢትዮጵያ። ንራሻ ሽቲፔንዲዩም ገይረ ስኮላርሺፕ ረኺበ ንራሻ ከይደ። ካብ ራሻ ሽዑ ንጀርመን መፅየ። ኣብ ጀርመን እቲ መጀመርያ ኣከባቢ ከቢድ ስለ ዝነበረ ቋንቋ ክመሃል ቀልጢፈ ስለ ዝደለኹ ኣብ ቤተክርስትያናት ብዙሕ ርክብ ገይረ። ብቤተክርስትያናት ገይረ ከዓ ቋንቋ ጀርመን ተማሂረ ቀልጢፈ። ማንሃይም፣ ሉድቪግስሃፈን ኣብ ጎተ ኢንስቲትዩት ን6 ወርሒ ኢንተንሲቭ ኮርስ ነይሩ። ድሓር ዩኒቨርሲቲ ኣትየ ማለት እዩ። ኣብ መጀመርያ ኣይሽቴ ዝበሃል ነይረ። ድሕሩ ኣብ ሙንሽን ሉድቪግ ማክሲሚሊያን ዩኒቨርሲቲ ሽዑ እቲ ናይ ካቶሊክ ቴዎሎጂ ዝበሃል ቴዎሎጂ እወ፣ ቴዎሎጂ። ንሱ ወዲኤ ማለት እዩ። ኦኬ፣ ጽቡቕ። እዚ ኩሉ ምሳኻ ንተኸታተልቲ ከነላልዮም ኢለ እየ። ኦኬ። ኣነ ቁሩብ ተላልየካ ስለ ዝኾንኩ ንሳቶም ከኣ ንኽፈልጡኻ። እቲ ሎም መዓልቲ ንዕለሉ ርእስቲ ካሊእ እዩ። ካብቲ ናትካ ሞያን ተምሃርካሉ ክንወጽእ ኢና። ኣቓልቦይ ስሒብካ፣ ምኽንያቱ ሓበሬታ ረኺበ ብዛዕባኻ፣ መሳርሕተይ ሓንቲ ተምሃሪትካ ነበረት ዕሊላትኒ። ንቆልዑ ብናትካ ብድልየትካ እሞ ኸዓ ኣብ ኤሮጳ ቋንቋ ኣደ ትምህር ከም ዝነበርካ ሰሚዐ። ሕጂ ኣነ ኣብ ቋንቋ ትግርኛ ዓቢ ተገዳስነት ኣለኒ፣ ዝኾርዓሉ፣ ደስ ዝብለኒ ቋንቋ እዩ። ክጽሕፈሉ ዝደሊ፣ ዓብዩ ክሪኦ፣ ብእኡ ሰባት ብኹርዓት ክዛረቡ ከለዉ ክሪኦም ብጣዕሚ እዩ ዝምስጠኒ። ብኸምኡ ብዙሕ ተሓጒሰ ክረኽበካ ኢለ። ሕጂ ዕልለና እንታይ እዩ ነይሩ? መዓስ እዩ ጀሚሩ? ብኸመይ ከ ክትምህር ኢልካ ሓሲብካ ደኣ ብጥርሑ እሞ ኸዓ ኣብዚ ኤሮጳ ካበይ መጺኡ እቲ ግዳሰ? እወ፣ ኣብዚ ቀደም ኦፍንባኽ ኢና ነርና። ካብ ኦፍንባኽ ንፍራንክፈርት፣ ፍራንክፈርት በርግ ከባቢ ገዛ ምስ ረኸብና ኣብኡ መጺና ማለት እዩ። ሕጂ ሹል ፌስት ነይሩ፣ ኣብቲ ጥቓና ኣልበርት ሽዋይተር ሹለ ዝበሃል። ናይ ትምህርቲ ፌስታ ናይ ቤት ነይሩ። ትምህርቲ፣ ናይቲ ሹለ፣ ናይቲ ግሩንድ ሹለ። እወ፣ ናይ መባእታ። መባእታዊ ቤት ትምህርቲ እውን ነይሩ። ኣብኡ ኮፍ ኢለ ሽዑ ምስ ደቀይ ንኣሽቱ እዮም ነይሮም። ኣብ ኪንደርቫገን እዮም ነይሮም እቶም ማናቱ። እቲኣ እውን ጓል 3 ዓመት እያ ነይራ። ሕጂ ከነዕልል ኢልና ኢና ከይድና፣ እስከ ኤርትራውያን ክንረክብ ኢልና ከይድና ኣብቲ ቤት ትምህርቲ። ናይ ተምሃሮ ይነበረኒ ቆልዑት ደቀይ፣ ግን ከዕልል ኢለ እየ ከይደ ኣብኡ። ሽዑ እተን ኣብኡ ዝረኸብኩዎም ወለዲ ኤርትራውያን ብጣዕሚ ጥዑማት፣ ሽዑ ጀሚሮም ዕሊሎምኒ ማለት እዩ። ንሕናስ ኣደ ቋንቋ ክንምህር ንደሊ ኣለና እሞ መምህር ስኢንና ብላ። እወ። ኣነ ድማ ዋ መምህር ዳ ቁርተይስ ልምዲ ኣለኒ እሞ ኣነ ክሕግዘኩም እኽእል እየ ኢለዮም ማለት እዩ። ሽዑ ተሓጒሶም ንሳቶም እዮም ማለት እቲ ተበግሶ እቶም ወለዲ ድልየት ገይሮም ስታይሎም ምስ ገበሩ ኣነ ድማ ዘይሕግዝ ዳ ኢለ ተበጊሰ ማለት እዩ። ሽዑ ብ2004 ማለት እዩ። ኣብቲ ኣልበርት ሽቫይተር ሹለ ኣብቲ ቤት ትምህርቲ ቦታ ሂቦምና ኣብኡ ጀሚርና። ዳሕራይ ናብ ሓድሽ ቤተ ክርስቲያን ተሰሪሑ ኣብቲ ጥቓና ማለት እዩ። ከም ስርዓት ትምህርቲ ቤት ዘለዎ ንዖም ለሚ ሓቲትና ድማ ተሓባቢሮምና። ኣብኡ እቲ ቋንቋ ኣደ ቀጺልናዮ ማለት እዩ። እንታይ መወከሲታት ትጥቀም ነይርካ? ክትምህሮም ኢልካ ምስ ሓሰብካ ቋንቋ ኣደ ብኸመይ ጀሚርካ? ክንደይ ቆልዑ ነይሮም? ተሓጒሶም ዶ ክመፁ ኸ? ይልመኑ ዶ ነይሮም? ዋላ ሕጎሱ ነይሮም እቶም ቆልዑ? ኣብ መጀመርያ ክንጅምር ከለና 11 ንኾይና ነይሮም፣ 11 ቆልዑት እዮም ነይሮም ተምሃሮ። ድሓር ግን ብሓንሳብ በዚሕና ማለት እዩ። ዳርጋ 48 ገለ ኮይና ማለት እዩ። እዋ። ሽዑ ዓርብን ሰንበትን እየ ዝምህሮም ነይረ። ኣብ ክልተ ግሩፕ ገይረ እናፈላለኹ ማለት እዩ። ኣብቲ ቤት ትምህርቲ ክመፁ እቶም ቆልዑት ትግርኛ ክመሃሩ ኢሎም ዘይኮኑ ዝመፁ ነይሮም። መብዛሕትኡ ግዜ ንኽራኸቡ፣ ንኽዕልሉ፣ ንኽፃወቱ ብጣዕሚ ይህወኹ እዮም ነይሮም። እታ ዓርቢ ክትመፅእ፣ እቶም ናይ ዓርቢ ዓርቢ ክመፁ ይህወኹ፣ እቶም ናይ ሰንበት ድማ ንሰንበት ክመፁ ብጣዕሚ ይህወኹ። ሓደ ሓደ ግዜ ከማንስ ክልተ ግዜ ብሰሙን ዘይኮኑ እዚ ቋንቋ ኣደ ኢሎም ዝሓቱ ነይሮም እዮም። እዋ። ናይ ብሓቂ እቶም ወለዲ ንፉዓት እዮም ናትና እቶም ኣካባቢ ዘለዉ። በዚ ኣጋጣሚ ድማ ከመስግኖም እደሊ። እዋ። ብዘይብኦም ከምዚ ዓወታት ኣብ ማይ ረኸብናን ማለት እዩ። ሕጂ እዚ ልዕሊ ዳርጋ 14 ዓመት ኮይንና፣ ብዙሓት ኣለዉ ሕጂ ኣንቢቦም ጽሒፎም ዝኽእሉ ብጣዕሚ ጽቡቕ ዝኸዱ። እቲ ዕላማና ግን እቲ ቀንዲ ዕላማና ናትና፣ ቋንቋ ኣደ ሓንቲ ግዜ ብሰሙን ውሑድ እዩ፣ ሓቂ ዘረባ ብጣዕሚ ውሑድ እዩ። ነቶም ቆልዑ ብዙሕ ክስታይ ክትገብሮም ኣይትኽእልን ኢኻ። ሕጂ እቶም ወለዲ ብገዛ ክሕግዝዎም ኣለዎም፣ እንተዘይሓጊዞሞም ብዙሕ ክስታይ የብሉን። ከምኡ ስለ ዝኾነ ድማ እንታይ ንገብር፣ እንታይ ገይረ ማለት እዩ፣ እቲ ቀንዲ ቆልዑት ክእከቡ ብሓንሳብ፣ ብዛዕባ ዓዶም ክፈልጡ፣ ማለት ኩሉ ግዜ ብዙሕ ግዜ ነግሮም እየ። ኣብ ኤርትራ ዝዓበየ ጎቦ እንታይ ይበሃል? ዋና ከተማ ናይ ኤርትራ መን እዩ? ከተማታት ናይ ኤርትራ እንታይ እንታይ ትፈልጡ? ሩባታት እንታይ ትፈልጡ? ሕጂ ንሳቶም ንወለዶም ከይዶም ሓቲቶም ኣቢሎም ስታይ እዮም ዝገብሩ ነይሮም። ኣብቲ ግዜ እቲ መጀመርያ ቅድሚ 14 ዓመት ኢንተርኔት ከቢድ እዩ ነይሩ። እዚ ሞባይል ሄንዲ ድማ ኣይነበሮምን መብዛሕትኦም። እዋ፣ እዋ። ቀንዲ ሕጂ ናብ ወለዶም ከይዶም እዮም ዝሓቱ ነይሮም። ሕጂ እቲ ዕላማ እንታይ ኮይኑ ማለት እዩ? ቀንዲ እቶም ቆልዑት ንኽእከቡልና ፋሕ ብትን ከይብሉ፣ ካልኣይ ድማ ንሕና ወለዲ ንባዕልና እውን ኤርትራዊ ኮይንካስ ወላ ጥቓ ጥቓ ከለኻስ ብዙሕ ርክብ የብልካን። ሰላም ሰላም ጥራይ ትበሃል። ሕጂ ግን ብዝበለጸ እንታይ ኮይንና ማለት እዩ? ሓደ ዓቢ ፋሚሊ ኮይንና ማለት እዩ። ሕጂ ብጣዕሚ እቶም ቆልዑስ ብድልየቶምን ብስታይምን ብጣዕሚ ደስ ኢልዎም እዩ ዝመፁ ነይሮም። እዋ፣ ደስ ብለካ እውን ክትሰምዖ። ብዙሕ ግዜስ ክንሪኦ ከለና እዚኦም ኤርትራ ዓቢና ዝመጻእና፣ ገለ ቆልዑስ ንሪኦም ስድርኦም ትግርኛ ጥራይ እዮም ዝዛረቡ ብገዛ። እቶም ቆልዑ ግን ትግርኛ ኣይዛረቡን። ጠቕሊሎም ኣይዛረቡን። ዋላ ከማ ኣይፍትኑን። ይሽገሩ። ዋላ ትግርኛ ከውፅኡ እውን ዘይደልዩ ቆልዑ እውን ንሪኤ። ሕጂ እዚ ናይ ቋንቋ ኣደ ትምህርቲ ከም ዝመሃርካ፣ እቶም ቆልዑ ናባኻ ዝመፁ ነበሩ፣ ማለት ደስ ዶ ይብሎም ነይሩ ክፅሕፉ፣ ክፈልጡ ብትግርኛ፣ ክፍትኑ ክዛረቡ፣ ክትኩስኩሶም ከለኻስ ከመይ ነይሩ? እዋ፣ ኣብታ ትምህርቲ ሓደ ሓደ ግዜ ምእንታን ክዛረቡ ኢለ ሎሚ ትግርኛ ጥራይ ኢና ንዛረብ እብሎም። ብትግርኛ ጥራይ ክሓትት ዝደለየ ብትግርኛ፣ ክዛረብ ዝደለየ ብትግርኛ፣ ክርብሽ ዝደለየ ከማን ብትግርኛ እንተረቢሹ ኣይቋየቆን እየ ዝብሎ ነይረ። ረብሹ ብትግርኛ እዩ። ብትግርኛ ይረብሽ። እወ፣ ብትግርኛ ወላ ክትዛረብ ተደልዩ ምስ ዓርኩ ብትግርኛ እንተዛሪብካ ወላ ሓንቲ ሱቕ በል ኣይብሎምን እየ። ትግርኛ ጥራይ ይዛረቡ ይብሎም ነይረ። ሕጂ ከም ዝበልኪ ሕጂ ኣብ ገዛ ትግርኛ ክዛረቡ ዘይደልዩ ቆልዑት ኣለዉ። እወ። ግን ጽቡቕ እዮም ዝሰምዑ። እወ፣ ሰምዕዮም ከ። ጽቡቕ ገይሮም እዮም ዝሰምዑ፣ ብጣዕሚ ጽቡቕ እዮም ዝሰምዑ። ግን ሕጂ ስለ ዘይርድኦም ዘሎ ክኸውን እብል፣ ጽባሕ ንግሆ ምስ ዓበዩ ግን ኩሉ እዚ እንታይ ዝበሃል መሊኦሞ ስለ ዘለዉ ክዛረቡሉ ይኽእሉ ዶ ከውፅዎ ኾኑ? ቀሊል እዩ። ዓበሳይ ንምሳሌ ኣብ ኤርትራ ምስ ከድና ኣብ ግሩፕ ኮይንና ብ2009 ሕጂ ንምሳሌ ብዙሓት ኮይንና ንኤርትራ ከይድና ነይርና። ሕጂ ካልእ ኣማራፂ ስለ ዘይብሎም ኣብቲ ቦታ እቲ ምስቶም ኣብቲ ዝነበርና ንምሳሌ ምስዞም ኦርፋን፣ ጥቓ ኦርፋን ቆልዑት ኢና ተቐሚጥና ነይርና። እወ፣ ጎዳይፍ። እኔ ኣብ በዚ መገዲ ባፅዕ ዘሎ እንታይ ዝበሃል? እምባትካላ፣ ማይ ሓባር፣ ግንዳዕ። ኣብኡ ነይሩ ሓደ ናይ ኦርፋን መቐመጢ ድማ። እወ። ሕጂ እቶም ምስቶም ቆልዑት ብጣዕሚ ክስታይ እዮም ዝዛረቡ ነይሮም። ብትግርኛ ከይፈተዩ ጽቡቅ ገይሮም ዕልሉ፣ ጽቡቅ ማለትሲ ስታይ ገይሮም፣ ከምዚ ፕራክቲኮም ዓይነት ገይሮም ኣብኡ ማለት ትግርኛ ዝመሃርዎ ነበሩ ኣውፂኦሞ ኩሉ ዘድልዮም ዘበለ ክሓቱ ከብሉ ብጣዕሚ ትሪኦም ሽዑ ማለት ንዓና እዮም ዝሓፍሩና ክዛረቡ እምበሪ፣ ኣማራፂ ተዘይብሎም ግን ተን ዘለዋ ተን ዝፈልጥወን ኩለን እዮም ዘውፅወን። ፅቡቅ ገይሮም እዮም ዝጥቀምሉ። ክስታይ ፅቡቅ እዩ፣ ኣገዳሲ እዩ። ወላ ኣብዚ ዓዲ ኢኻ ንስኻ ተማሂርካ ኢኻ ዓቢ ትምህርቲ፣ እቲ ናይ ኣደ ቋንቋ ማለት ሲ መሰረት ናይ ሓደ ቆልዓ እዩ። ክፈልጦ ኣለዎ ገለ ንብል እምበር ኣብ ምትግባሩ ክንደይ ስድራ ቤት እዮም ዝገብርዎ። እንድዒ ገለ እዋን ዋላ ጸሓፍቲ ብትግርኛ ዝጽሕፉ ደቆም ትግርኛ ይዛረቡን እሞ ስራሕ ማዕጾ ዝወሰዶ ገለ ኢልካ ትስሕቀሎም ኢኻ። ግን ኣባና ምስ በጽሐ ከዓ ክንሪኦ ኢና። ግን ዝያዳ እቲ ኣገዳስነቱ ዓቢ ስለ ዝኾነ እየ ደጋጊመ ነቲ ቋንቋ ኣደሲ በቃ ብዙሕ ነገር እዩ። ቋንቋ ምፍላጥ ማለት ሕብረተሰብ ምፍላጥ ስለ ዝኾነ። ባህሊ እንድዩ፣ ካብቲ ባህሊ ሓደ ቋንቋና እንድዩ። እወ። ኤርትራዊ እንተ ኢልካ እቲ ቋንቋኻ ዘይትፈልጥ ሓቂ ዘረባ ክብድ ይብል እዩ። እወ። ግን እቲ ባህልና በቲ ቋንቋና ሓደ ካብቲ ባህልና ቋንቋና ስለ ዝኾነ ንሕና ድማ ንጽዕር ኢና። እንተወሓደስ ኣንቢቦምን ጽሒፎምን ክኽእሉ። እቲ ምዝራብ ድማ ከም ትብልኩ ሓንቲ ወይ ምስ ዓበዩ፣ ኣብ ርእሶም ኣሎ። ክስታይ ይገብሮም እዩ፣ ይመጽእ እዩ። ክመጽእ ናይ ግድን ድማ ርግጸኛ እየ። ካሌብ ትዕለኒ ጸኒሕካስ እዚ ነገር ክጅምርዎ ከለኹም ብውልቂ ወለዲ ኮይኖም ተራ ሰባት ሽዑ ዝጀመርኩሞ እንዳዓበየ ኸይዱ። ሕጂ ብውልቂ ስድራ ቤታት ጥራይ ኢኹም ተካይድዎ? ክንድዚ ኣብዚ እዋን እዚ እሞ ክንደይ በጺሕኩም ኣለኹም? ክንዲ ምንታይ ተምሃሮ ኣለውኹም? ክንደይ ስድራ ትኾኑ? እወ፣ ስእሊ ከማን ከርእየኪ ደስታይ፣ እወ። እቶም ናይ ግሩፕ ናቶም ግሩፕ ስእሊ። እወ። ንሕና ብዙሕ ኣክቲቪቲ ኢና ንገብር፣ ብዙሕ ክስታያት ዝግበር ኣለና ኣብ ዓመት። ንምሳሌ ኣብ ዓመት ሓደ ግዜ ወለደን ደቅናን ኮይና ንገይሽ ኣብዚ ከባቢ ፍራንክፈርት ወይ ከዓ ርሕቕ ኢልና ንገይሽ። ን4 መዓልቲ ብሓንሳብ ኩላትና ደቅናን እቶም ዝመሃሩ ትግርኛን ስድራን ኮይና ብሓንሳብ ን4 መዓልቲ ከም ሓደ ዓቢ ፋሚሊ ኮይና እወ። ነሕልፎ ማለት እዩ። ኣብኡ ኸይድና ግን ክንበልዕ ክንሰቲ ጥራይ ዘይኮነ ትምህርቲ ድማ ምሁራት ነምጽእ ኢና። ከም በዓል ዶክተር ሙሴ ትፈልጥዮም ተኾንኪ ወይ ዶክተር ፍጹም ወይ ተወልደ ኣብዚ ዓዲ ዘለዉ። እወ፣ ኣብዚ ዓዲ። እወ፣ ዶክተር ሙሴ ሳይኮሎጂስት። እወ፣ እወ። በዓል ንሶም ዓዲምና ትምህርቲ ክህቡና፣ ክህቦም ንደቅና ኢልና ድማ ክስታይ ንገብር ኢና ማለት እዩ። እቲ ቦታ ኸይድና ሲ ትምህርቲ ንህቦም ኢና እቶም ደቅና። ንምሳሌ ዝሓለፈ ሎሚ ዓመት ሕጂ ንምሳሌ ኣብ ጀርመን ሕብረተሰብ ሲ ተወሃሂደ ድየ ዝብል ኣርእስቲ ብምግባር ብዙሕ ዲስካሽን ጌርና፣ ብዙሕ ክስታይ ጌርና ማለት እዩ። እቲ ዓቢ ቴማ እዩ ነይሩ፣ ገፊሕ ቴማ። እወ። ወላ እቶም ቆልዑት ንባዕላቶም ብዙሕ ተሳቲፎሞ። ካልእ ብዛዕባ ትምህርቲ ጥቕሚ ኣብ ጀርመን ብዘይ ትምህርቲ ዋጋ ከም ዘይብልካ፣ ትምህርቲ ክንደይ ኣድላይ ምዃኑ ዝገልጹ በዓል ዝበልኮ ሳይኮሎጂስት ዶክተር ዶክተር ሙሴ። ሙሴ ብዙሕ ኣረዲዎም ማለት እዩ። ናይ ግድን ኣብ ቤት ጥራይ ዘይኮነ ብዙሕ መገዲ ኣሎ እናበለ ብዙሕ ክስታይ ገሊጽሎም ማለት እዩ። ስለዚ ኣብ ዓመት ሓደ ግዜ ከምዚ ጌርና ተኣኻኺብና ንኸይድ ምስቶም ወለድን ደቅና። እቶም ደቅና ሽዑ ብዝበለጸ ፋለጡ፣ ብሓንሳብ ድቁስ ዘዝደለየ ሰብ ምስ ዘዝደለየ ሰብ እዩ ዝድቅስ። እቶም ቆልዑት ግሩፕ ኣለዎም፣ መብዛሕትኡ ግዜ ፍሉጣት እዮም፣ መን ምስ መን ከም ዝድቅስ። መሓዙት ኣለዎም። መሓዙት ኣለዎም። ግሩፕ ነናቶም ግሩፕ ኣለዎም። እንጂ ብሓንሳብ ከም ሓደ ፋሚሊ ኮኑ ማለት እዩ። እወ። እንጂ ክንከይድ ኮልና ዳርጋ ሕጂ እኮ ቁርተይ ዝሕል ኢልና ኣለና፣ ሓቂ ዘረባ 60 ንኸውን ነርና። እምበር ኖርማል ስጋብ 90 100 ኢና ንኸይድ ብሓንሳብ ክንከይድ ኮልና። ምስ ደቅኻ፣ እቲ መጀመርያ ምስ ስድራ ከባቢ ቤትካ፣ እወ። ዋላ ኣውቶቡስ ሒዝና ርሑቕ ቦታ ዝኸድናዮ ኣሎ ተኣኻኺብና። እዚ ሕጂ ብውልቅኹም ኢኹም ብድሕሪኹም ዝድግፈኩም መንግስቲ፣ ማሕበረኩም ወይ ኦርጋናይዜሽን፣ እንተ ኦርጋናይዜሽን ማሕበር ወይ ገለ ኣይኮነን፣ ብውልቅኹም እቶም ወለዲ? ሓደ ቤተክርስትያን ኣብ መጀመርያ ይሕግዙና ነይሮም፣ እወ። እዞም ናይ ሰበኻ ሊምቡርግ። ደሓር እቲ ምኽፋል ገለ ምስ ተባህለ፣ እስታይ ኮይኑ ምስሓሓብ ተጀሚሩ ማለት እዩ። ኣነ ገዲፈ ማለት እዩ። ኣነ ገንዘብ ኣየድልየኒ፣ ድሓን ግደፍዎ ኢልናዮም ማለት እዩ። ዳርጋ ን3 ዓመት ባዕልና ንንቀሳቐስ ነርና ማለት እዩ። ብዘይ ክስታይ፣ ብዘይ ደገፍ፣ ብዘይ ገለ። እቶም ወለዲ፣ ከም ዝበልኩ ወለዲ ምሳይ ዘለዉ ናይ ብሓቂ ንፉዓት እዮም። እወ። ብጣዕሚ ንፉዓት እዮም። ስለ ዝተሓባበሩኒ፣ ስለ ዝሕግዙኒ። እወ፣ ንስኻ ንባዕልኻ እወ፣ ብድሌት ሕጂ ኢኻ ትገብሮ። እወ፣ ጽቡቕ እዩ ነይሩ። ንሕና ስታይ ወላ ሓንቲ ዳሕራይ ሕጂ ኣብዚ ግዜ እዚ ድማ ምስ ቤተክርስትያን እውን ብዙሕ ርክብ ኣለና። ይድግፉና እዮም። ማለት ይድግፉና ክብለኪ ከለኹ፣ ከምዚ ክንገይሽ ከለና ንደቅና ይተሓባበሩና፣ ቦታ ምሓዝ ድዩ፣ እዚ ከምዚታት ይተሓባበሩና እዮም። ግን ብዙሕ ግን ክትሪኦ ከለኺ ዳርጋ ባዕልና ንባዕልና ኢና ክብሎ ክእል እየ ኩልና ሲ። ዋላ ንገብሮስ እቶም ወለድን ደቅናን ኮይና ብሓንሳብ ኢና። ንጽቡቕ ነገር እዩ። እቲ ብውልቂ ኣነ እቲ መሕተትየይ እንታይ እዩ ኩሉ ግዜስ ወለዲ ተኣኻኺቦም ክንድዚ ከማን ንጥፈታት ይገብሩ እዮም ኢልካስ ደስ ዝብለካ ንኽፈልጥ ኢለ። ካልእ እንታይ ኣሎ? እዚኦም ኣብዚ ተወሊዶም ዝዓብዩ ቆልዑ ሕጂ ተዘይተራኺቦም በበይኖም ስለ ዝዓብዩ ግድነት ኤርትራዊ ኢሎም ክቐርቡ ይክእሉን እዮም ምስ ዓበዩ። እዚ ናህናስ ኣብ ኮሌጅ ገለ ተተራኺብካ ኣታ ከመይ ኣለኻ ገለ ኢልካ ቀልጢፍካ ደቂ መሓዚ ትኸውን ትኽእል ኢኻ። ሕጂ እቲ ናትኩም ዝፈጠርኩሞ ከምዚ እቲ ናይ ቋንቋ ኣደ ኢልኩም ምጀመርኩም ገሊኦም ኣብኡ ብሓንሳብ ዓብዮም እዮም። ከመይ ይኾኑ ድሓረይ? ጽቡቕ ዶ ዝምድና ኣለዎም? ገለ ጽቡቕ ደረጃ ዝበጽሑ ዝረኣኹሞም ገለ ኣለዉ ዶ? ካብቲ ዝጀመሩ ክሳብ ሕጂ? እቶም ሕጂ ንምሳሌ እቶም ቀዳማይ ግሩፕ ዝነበሩ ከም በዓል ዊንታ፣ ኣማን ገለ ብዙሓት እዮም ነይሮም። እቶም ቀዳማይ ግሩፕ ሽዑ ክጅምሩ ከለዉ ግሩንድሹለ እዮም ነይሮም። ኣብቲ መሳይ ራብዓይ ናብ ሓምሻይ ይሓልፉ ነይሮም ተዘይተጋግየ። ሕጂ እንተሪአዮም ዳርጋ ኩላቶም ተጠርኒፎም እዮም ዝኸዱ። ብጣዕሚ ደስ ዝብለካ። ሕጂ መብዛሕትኦም ዩኒቨርሲቲ ዝኣተዉ ኣለዉ፣ ሓደ ክልተ ኣውስቢልዱንግ ዝገበሩ ኣለዉ። ሕሉፍ ሓሊፍወን ከማን ሕጂ ሓደ ግሩፕ ዝሓለፈ ዓመት ንኣውስትራልያ ብሓንሳብ ከይደን ኣርባዕተ ካብተን ትግርኛ ዝመሃራ ምሳና ቋንቋ ኣደ ንኣውስትራልያ ከይደን ብሓንሳብ ሓደ ክልተ እኳ ተመሊሰን ድሮ ወዲአን። ሕጂ እዚ እንታይ የርእየካ ማለት እዩ? እቲ ምጥርናፍ ተጠርኒፈን ስለ ዝጸንሓ ኣሕዋት ስለ ዝኾና ከምዚ ኣሕዋት እዩ ዝመስሎም። በቃ ስታይ ስለ ዝኾኑ ብሓንሳብ ስለ ዝዓበዩ ይተሓጋገዙ። ኣነ ሓደ ሓደ ግዜ ይርእዮም እየ ሕጂ ኣብቲ እዚ ከምዚ ኣብ ቤት ውር ገለ ክገብሩ ከሎ ነንሕድሕድ ይደጋገፉ። እቲ ነቲ ድግፎ፣ እቲ ነቲ ድግፎ እናተሓጋገዛ ስታይ ገይሮን። ሕጂ እቲ ቋንቋ ኣደሲ ቋንቋ ኣደ ጥራይ ዘይኮነ ስታይ ዘይኮነ ስታይ እቲ ምርኻብሲ ንዓቶም ብጣዕሚ ጠቒምዎም። ንባዕሉ ይተሓጋገዙ እዮም ማለት እየ። ወላ ሕጂ ሰንበት ሰንበት እዚ ትምህርቲ ዝሕግዙ ኣለዉ ነቶም ንኣሽቱ፣ እቶም ዓበይቲ ነቶም ንኣሽቱ ናይ ትምህርቶም ብዝምልከት ሓገዝ ይገብሩሎም። ሕጂስ እቲ ብሓንሳብ ምእካብ ምጥርናፍ ኩሉ ግዜ ሓይሊ እዩ። እታ ስእሊ ከተርእየኒ እታ ትብለኒ ዝጸናሕካ። እዚኣ ትሪኣ ዘለኻ እቲ ሓደ ግዜ ብሓንሳብ ኮይና ዝገሽናዮ ቦታ እያ። እወ። ዓቢ ፋሚሊ ኢና ብጣዕሚ። ብዙሕ እዩ፣ ብዙሕ ሰብ፣ ብዙሕ ወለዲ ምስ ደቆም። ሓደ ሓደ እኳ ይተሳእሉና ኣለዉ ገለ ነይሮም ማለት እዩ፣ ወይ ገዛ ስታይ ይገብሩ። እወ። እዚኦም ናይ ስታይ ማለት እዩ፣ እቶም ግሩፕና ማለት እዮም። እወ እወ። እዚኣቶም ሕጂ ንኣሽቱት ኣለዉ፣ ጽባሕ ንግሆ ትርእዮም ኩሎም ዓበይቲ ክኾኑ እዮም። ዓብዮም ሕጂ መብዛሕትኦም ስታይ እዮም። እቶም ዓበይቲ ብጣዕሚ ስታይ ዝሕጉሰካ ስጋብ ሕጂ እውን መብዛሕትኦም ትርክብ ኣየቋረጽዎን። ወላ እቲ ቋንቋ ኣደ ምምሃር ይግደፍዎ እምበሪ መብዛሕትኦም ኣብ ዩኒቨርሲቲኦም ድዮም ኣብ ሙያ ትምህርቲ ድዮም ስለ ዘለዉ፣ ገሊኦም ድማ ኣብ ስራሕ ዓለም፣ እቲ ኮንታክት ግን እቲ ርክብ ግን ኣይተረፈን። ዝሓለፈ ግዜ ንምሳሌ ንኩሎም ዓዲምና ጸዊዕናዮም ነርና። ዝሓለፈ ቀዳም መብዛሕትኦም መጺኦም ነይሮም፣ ሰብኡት ኮይኖም ኣንስቶም ገለ ኮይነን ተን ኣዋልድ ብጣዕሚ ደስ ዝብለካ። ጽቡቕ እዩ። ምኽንያቱ ግድነት እንዳተኣኻኸብካ ትነብር ማለት ኣይኮነን፣ ግን ነቲ ናትካ ስራሕ ልውጠካ ናብራ ፋሕ ብለካ እንድዩ፣ ግን እቲ ብሓንሳብ ምዕባይ ናቱ ጽልዋ ኣለዎ። ሕጂ ገለ እዋን እውን ንሰምዕ ኢና። ሎም መዓልቲ እውን ክዕለ እሳስ ክነዕለላ ኣነ ንስኻን ይደሊ ነይረ። ብንኣሽቶኦም ከለዉ ምስ መጻእኻ ኤርትራዊ ኮይንካ ቆልዑ ትላለ እሞ ጎረቤትካ ቆልዑ ኣለዉኻ፣ ኤርትራውያን ከ ኣለዉ። ሕጂ መሓዙት ትኸውን፣ ትቀራረብ፣ ቆልዑ ኣለዉኻ፣ ቆልዑ ኣሕዋት ትኸውን። ምኽንያቱ ኣብ ዓዲ ገፊሕ ዓለም ዘይናትካ ባህሊ እዩ ዘሎ። ሕጂ ብዙሓት ስድራ ቤታት ከምኡ ይቃረቡ እሞ ነቶም ቆልዑ ኣዝዮም የቀራርብዎም፣ ሓደ ስድራ ይገብርዎም። ሽዑ መንጎ ወይ ብውልቃዊ ባእሲ ወይ ብሃይማኖት ወይ ብሃይማኖት እኳ ብዙሕ ባእሲ የለን፣ ወይ ብፖለቲካዊ ኩነታት ይፈላለዩ። ሕጂ ነቶም ቆልዑ ይበትክዎም እዮም፣ ይኣልይዎም። ሕጂ ከምኢታት ከየጋጥም ዲኹም ሰሪሕኩም? ምዝታት ኣስተውዒልኩምሉ ነይርኩም ዶ? ወላስ ከምኡ ኣጋጢሙኩም ተማሂርኩምሉ ትፈልጡ ዶ? ኣነ ሓንቲ ሓቂ ዘረባ 11 ክፍሊ ክመሃር ከለኹ ሓደ ወዲ ካናዳ መምህር እዩ ነይሩና፣ ኢኮኖሚክስ ዝምህረና ነበረ። ኣብ ዓለም ዝረስሐ ነገር ክልተ እዩ ይብለና ነይሩ። ንሱ ድማ ገንዘብን ፖለቲካን። ሕጂ ብኸማ ክጅምር ከለኹ ኢለዮም ነጊረዮም ማለት እዩ ነቶም ወለዲ፣ እዛ ቋንቋ ኣደ ክንምህር ከለና ገንዘብን ፖለቲካን ዝበሃል ኣይነእትውን ኢና፣ ኣይንሕውስን ኢና። ገንዘብ ኣይንእክብ፣ ብዛዕባ ፖለቲካ ኣይንዛረብ ስለ ዝበልና፣ ኩሉ እቲ ማዕጾ ክፉት እዩ ማለት እዩ ንኩሉ። ናይ ገንዘብ ዘዋጽእ የብልናን፣ ክንደይ ገንዘብ ኣለና ዝብል የብልካን፣ እንታይ ፖለቲካ ኣለና ዝብል የብልካን። እቲ ዓላማና ደቅና ኣደ ቋንቋ ክመሃሩ፣ ካልኣይ ድማ ክተኣኻኸቡ ስለ ዝኾነ፣ ናይ ብሓቂ ጽቡቕ እዩ ዝኸይድ ዘሎ፣ ይኸይድ ነይሩ፣ ይኸይድ ኣሎ፣ ሕጂ እውን ጽቡቕ ኣሎ። ንሱ እዩ እቲ ቀንዲ። ናብቶም ውሳነ፣ ናብቶም ንኣሽቱ ሲ ዝውስንሉ ዕድመ ኣይኮነን። ኣብቲ ናቶም ውሳነ ኣቲኻ ክትፈላልዮም ገለ፣ እዚ ክንርድኦ ሲ ጽቡቕ መስለና ኣነ እቲ ወላዲ። ወይ ክተቀራርቦም የብልካን ካብ መጀመሪኡ። ኣብቲ ክውስንሉ ዘይግብኦም ግዜስ ካብቶም ትፈትዎም ሰባት ትፈላልዮም። ሕጂ ነቲ ቆልዓ ስነ ኣእምራዊ ይሃስዮ እዩ ገለ በሃል እዩ። ልክዕ፣ ልክዕ። ናይ ኣባና ግን ሓቂ ዘረባ እቶም ደቅና ኣነ ክሪኦም ከለኹ ብደገ ድዩ፣ ኣብ ቤት ትምህርቲ ድዩ፣ ኣብ ስፖርት ቦታታት ድዩ፣ ሰላም ክበሃሉ ከለዉ ደስ ዝብለካ ማለት እዩ። ከምዚ ክስታይ ምዃኖም፣ እንታይ ይገብር ኣሎ፣ እቲ እንታይ ይብል ኣሎ። ብዙሕ እዮም ነንሕዶም ሲ ጽቡቕ እዮም ዝፋለጡ። ይፋለጡ፣ ብሓንሳብ ስለ ዝዓበዩ። ብሓንሳብ ስለ ዝዓብዩ ዘለዉ። ስለ ዝተዓዊትኩም። እወ፣ ጽቡቕ እዮም ክስታይ ዝገብሩ ዘለዉ። ጽቡቕ ትኸዱ ኣለኹም። ካልእ ከም ስደተኛታት ሕጂ ወላ ነዊሕ ዓመት ወላ ኣብ ዝወለዱ ወላ ገለ፣ እቲ ሕብርኻ ካሊእ እዩ፣ እቲ ወላዲኻ ካሊእ እዩ፣ እቲ መጻጻእኻ ካሊእ እዩ። ኣብ ትምህርቲ ኹን ወይ ከዓ ኣብ ናብራ ገለ ዝድግፍዎም ከምኡ ሰባት ክኢላታት ገለ ተምጽኡ ትዕልሉሉ ገለ ኢኹም ምሽ? ወይ ብውልቅኸ ብወለዲ ወለዲ ከምዚ ጸገም ኣሎ እሞ ወደይ ሕጂ ክጉብዝ ከሎ ከዓ ቆልዓ ናይ ምእላዩ ነገር ኣሎ። ንኸምዚታት ከ ትዘራረብሉ ዶ? ትፈትሕዎ ትፍትኑ ዶ? ወላ ከም ስድራ ቤት ብውልቂ ውልቂ? እወ፣ ወላ ሕጂ ኣብቲ ናትና ኣብቲ ክስታይ እውን ናይ ኣደ ማሕበር ኣለዋ፣ ናተን ኣዴታት ድማ ናተን ማሕበር ገይረን እንድየን ኣብኡ ኣለዋ ምሳና። ንሳተን ብዙሕ እየን፣ ብሕልፊ ንሳተን ተኣኪበን ብዛዕባ ደቅና ብዙሕ እየን ዝዛረባ። ጓለይ ከምዚ ገይራ፣ ወደይ ከምዚ ኮይኑ፣ ይተሓጋገዛ ማለት እዩ። ማለት እቲኣ እሞ ከምዚ ዘይትገብሪ፣ ከምዚ ተገበርካ፣ ከምዚ ገይረ እናተባሃላ ነንሕድሕደን ይማኸራ እየን። ከምዚ ዝበልክዮ ግን ምሁራት ኣምፂና፣ እዚ ናይ ጉብዝና ዝመፅእ ግዜ ዘሎ ሽግር ወላድን ውሉድን ቀሊል ኣይኮነን። ብዙሕ እዮም ክስታይ ዝገብሩ፣ ዝበኣሱ፣ ዝጋጨው። ንሕና እውን ኣብታ ቦታኦም ኮይና ርኢ እንተቢልና ንሕና እውን ከምኡ ኢና ነርና። በታ ዓቕምናስ ከማ ኢና ነርና። ሕጂ ክንርድኦም ድማ ኣለና ይብል ኣነ። ቀንዲ እቲ ትምህርቶምን ክስታይን ጽቡቕ ተኸይዶም። ትማሊ ምስ እንዳዕለልና ከለና ቅድሚ ኣብዚ ክንመጽእ ማለት እዩ፣ ምስ ሓሰብና ብዛዕባ ምምህርና ከም ትፈቱ ገለ ትዕለኒ ነርካ፣ እቲ ሞያ፣ እቲ ናይ ምምሃር ገለ። ሕጂ ናብኣያ ክመልሰካ ክትርእየኒ ኢኻ እውን፣ እንታይ ጌርካ ኢኻ ትምህሮም ነርካ እቶም ቆልዑ? እንታይ ኣብቲ ቋንቋ ኣደ እንታይ ትምህርዎም ነርኩም? ኦኬ። ናብታ መምህርና ዓለም ከመይ ኢልካ መጺኻ ዝበልክኒ፣ ንእሽተይ ከለኹ ኣቦይ መምህር እዩ ነይሩ። ሕጂ ኩሉ ግዜ ምነይ ነይረ፣ መምህር ተዝኸውን፣ ኣብቲ ቅድሚት ወፂአ ክስታይ ክገብር እናበልኩ ትምኒት ነይረኒ። መብዛሕትኡ ሰብ ድማ እንተሪኢኹ ብንእሽተኻ ከለኻ ናይ ኣቦኻ ሞያ ክትወስድ ኢኻ ደስ ዝብለካ። ሕጂ ኣነ ኩሉ ግዜ ትምኒተይ ነይሩ መምህር ክኸውን። ስታይ ሕጂ በጋጣሚ ናብትን ናብትን ኮይኑ እምበሪ፣ ናይ ኣቦይ ግን ሰለስተ ካብ ኣሕዋተይ ሞያ ወሲዶም፣ ሓንቲ ፊዚክ ማትስ ትምህር ኣላ፣ ክልተ ድማ ባዮሎጂ ይምህሩ ኣለዉ። ሕጂ እቲ መምህርና ሲ ቀደም እዩ ስታይ ዝገብረኒ ነይሩ፣ ከምዚ ተዝኸውን፣ ከም ኣቦይ ተዝኸውን መምህር እናበልኩ ስታይ ትምኒት ነይሩኒ። ካብኡ ዝመፀ እዩ። ሕጂ ድማ በጋጣሚ ድማ እዚኣ ንእሽተይ፣ ዋላ ንእሽተይ ትኹን ኣደ ቋንቋ ሲ ምስቶም ቆልዑት ጽቡቕ ስታይ ንገብር ኣለና ማለት እዩ። ብኸምኡ እዩ። መን ከሎ ብወለንታ ጥራይ፣ ብድልየት ጥራይ ዝሰርሕ ኣብ ኤውሮጳ እኳ ኣይከኣልን እዩ። እቲ ድልየት ኣሎ ኮይኑ እምበር። ድልየት ወሳኒ እዩ ንኹሉ። ድልየት እዩ ወሳኒ። ናይ ብሓቂ እንታይ እንታይ ዝበለ መጻሕፍቲ ትጥቀሙ ነርኩም? ክትምህርዎም ክንዕልል ኣለና። ንሕና ብዙሕ መጽሓፍቲ ኢና ንጥቀም። ናይቶም ዝጅምሩ ግን ከርእየኪ፣ በቡ ገለ ዝብል እዩ፣ በሰ ገለ ኣጸሓሕፎም ከርእየኪ ተደሊኺ። እዚ እቶም ቆልዑ ዝጽሕፍዎ ባዕሎም እዮም እቲ መጻሕፍቲ። ኦኬ፣ ካበይ ትረኽብዎ እዚ መጻሕፍቲ ካልእ? ካብ ኤርትራ ተምጽዎ ወላ? ኣብ ስዊድን መን እያ ሽማ? ምንያ ጸጋይ። ኦኬ፣ ብምንያ ጸጋይ። ኣብ ስዊድን እያ ዘላ፣ ካብኡ ኢና ንእዝዞ ማለት እዩ። ነቶም ተልዮ። እዚ ናይቶም ጀመርቲ እዩ። እዚ ድማ እቶም ቀደም ዓበይቲ፣ እዚ ማለት እቶም 10፣ 11 ዝነበሩ ግዜ ምስ ዓበዩ ማለት ኢና ንጥቀመሉ። እዚ ናይ ትምህርቲ ትግርኛ ንኻልኣይ ደረጃ እዩ ዝብል። እዚ ኩሉ ናይ ወላ ግራመር ኣለዎ፣ ወላ እዚ እውን ብኣዲ ገብረ ሰነ 2000 ኣብዚ ደገ ዝተሓትመ እዩ ማለት እዩ። እወ፣ ኣብ ስዊድን፣ ኣብ ስዊድን። ኦኬ፣ ኣብ ስዊድን ብጣዕሚ ብዙሕ ናይ ቋንቋ ኣደ ንጥፈታት ከም ዘሎ ሰሚዐ ኣለኹ። ኣብ ቤት ትምህርቲ ከይተረፈ ቋንቋ ኣደ ይምህሩ እዮም። ሓርዘ ቁርተይ እቲ ፊደላት ምስ ከኣሉ ንእሽተይ ምንባብ ክጅምሩ ተጀሚሮም። ኣብ ምንባብ። እዚኣ እውን ብምንያ ጸጋይ እያ። እወ፣ ንሳ ካባይና በሳይ ኦርደር ነበር። እዚ ድማ ሕውስዋስ መለማመዲ። ብጣዕሚ ጽቡቕ። እዚ ድማ ድሓር እናነፍዑ እናኸዱ ከለዉ እቲ ስታይ እናወሰኸ ክኸይድ ማለት እዩ። ናይ እቲ ብሓቂ ትምህርቲ ጽቡቕ። ስታይ እናኸበደ ክኸይድ ማለት እዩ። ሓንሳብ ጥቕስ ኣቢልካኒ ነርካ፣ ኤርትራ ወሲድኩሞም ብግሩፕ ጌርኩም ተኣኪብኩም ብውልቅኹም ኣብ 2009 ይመስለኒ። እወ። ከመይ ረኺቦሞ እቶም ቆልዑ ምስ ዝትምህርዎም እቲ ቋንቋ እንትገለ? እወ፣ ብ2009፣ ብ2007 ንኤሮፓ ፓርክ ከይድና ነርና፣ ብእተውስ ተኻሪና ካብ ፍራንክፈርት ንኤሮፓ ፓርክ በዚ እወ። ፍራይቡርግ ገለ። ሕጂ ክንከይድ ኮልና ሽዑ ኢልና ማለት እዩ፣ ካብ ሕጂ ገንዘብ ንኣክብ እሞ ንቆጥብ፣ ወርሒ ወርሒ እንተቆጢብና ሲ ንኤርትራ ክንከይድ ንኽእል ኢና ዝብል ሓሳብ መፂኡ ማለት እዩ። ሽዑ 2007 ፕላን ጌርና ማለት እዩ፣ ን2009 ክንከይድ መዓልትን ከልብን ድማ ከይፀዋዕካ ይመፅእ። ኣኺላ። እታ መዓልቲ መፂኣ 2009፣ ሽዑ ኩላትና ተኣኻኺብና እቶም ድላይ ዝነበረና ብዙሓት መብዛሕትና ኢና ከይድና ዳርጋ። ንኤርትራ ሒዝናዮም ከይድና ማለት እዩ። ኣብ ኣስመራ ኩላትና ተኣኪብና ሽዑ ንመንደፈራ ክልተ መዓልቲ ጌርና መንደፈራ ርኢናዮም። ከባቢኡ ቤተክርስትያናት ድዩ፣ መስጊዳት ድዩ፣ ቤት ትምህርትታት ድዩ፣ እቲ እንዳ ሓኪም ድዩ ኣርኢናዮም መንደፈራ ብጣዕሚ ደስ ኢልዎም። ባፅዕ ወሲድናዮም እውን ኣብ ገርግሱም ታሕቲ ውሪድናዮም። ምሕምባስ ብናትና ስታይ እናበሉ ብጣዕሚ ተሓጒሶም ፅቡቕ ስታይ ሽፓስ ገይሮም ብጣዕሚ። እወ። ንከረን ወሲድናዮም። ከረን ድማ ብጣዕሚ ፈትዮሞ፣ ፅቡቕ ነይሩ። ደቂ ኣምሓረ ገፅና ሰገነይቲ ገፅና ታሕቲ ውሪድናዮም። ማስና ሓደርና ኢና ኩሉ ግዜ ስታይ ኩሉ ግዜ ንገብር ነርና። ወዳእኹሞ። ሕጂ ብጣዕሚ ስታይ ገይርዎም፣ ብጣዕሚ ስሒቦም፣ ደስ ኢልዎም፣ በቃ ዓድና ከም ዘለና ኢሎም ብጣዕሚ ደስ ኢልዎም። ንሶም ዳ እንተዝኾነሎም ዓመት ዓመት ክኸዱ ደስ እዩ ዝብሎም። ስታይ ብጣዕሚ ግን ፅቡቕ ነይሩ፣ ፅቡቕ ስታይ ገይሮም ማለት እዩ። ድሓር ምስ ተመለስና ሓንቲ መፅሄት ኣውፂና ማለት እዩ። መፅሄት ኣዳሊኹም ብጀርመን ደ ተፃሒፋ? ብጀርመን እያ ተፃሒፋ፣ እወ። ማለት እዩ። እቶም ቆልዑት እውን ናቶም ሓሳብ ክስታይ ሂቦም ማለት እዩ። እንታይ ክፅሕፉ ነይርዎም፣ እወ። ገይሮም ማለት እዩ። ናቶም እንታይ ኣብ ኤርትራ ዝረኸብዎ ፅቡቕ እንታይ ነይሩ፣ እንታይ ሕጒስዎም፣ እንታይ ሕማቕ ሪኦም፣ ኩላ ብዙሓት ፅሒፎም ማለት እዩ። ሽዑ ብኸምኡ ክስታይ ጌርና እዛ መፅሄት እዛ መፅሄት እዚኣ። መዘከርታ ኢልና መሰረትካ ምምላስ ማለት እዩ። ናብ መሰረትካ ንሕናሲ ምምላስ። ኤርትራውያን ኢና ምሽ? ናብቲ ዝተወለድናሉ ናብቲ ሱርና ንመለስ ናብቲ ሱርና ኢልና ርእስቲ ሂብናያ ማለት እዩ። ናይ ብሓቂ ፅቡቕ፣ ናይ ብሓቂ ካሌብ ደስ ይብለኒ። ተወሳኺ እኳ የብለይን ኣነ፣ ምናልባት ንስኻ እንተለካ ግን ደስ ይብለኒ ከምዚ ገይረ ነዚ ርእስቲ እዚ ዝምልከት ዛዕባን ጋሻን ከቕርብ ኣብዚ መደበይ ደስ እዩ ዝብለኒ። ምኽንያቱ ኩሉ ግዜ ኩሉ ወላዲ ክሰርሓሉ ኣለዎ ኢለ እየ ዝሓስብ፣ እቲ ንደቅኻ ቋንቋኦም ካበይ መፂኦም ባህሎም ምንጋር። ስለዚ የመስግነካ ምሳይ ዝፀናሕካ ናይ ብሓቂ። ኦኬ። ዝኾነ እንተሎ ትውስኾ ኣነ ዘይለዓልክዎ ሓሳብ? እወ፣ ጥራይ ሓደ ክልተ ነጥቢ ኣለዋ ስታይ። ሕራይ፣ ቡን ካንዳ ሰቲኻ በል፣ ዝሒልካ ቡና። ጸባ ትሰቲ ዶ? ንያ በኸላ። ሕራይ። ኦኬ። እዛ ሓንቲ ዝረሳዕኹ ኣላ፣ ሕጂ ኣብዚ ቀረባ ግዜ ብዝኽእል ዳርጋ 2 ዓመት ገይሩ ኣሌክስ ኣብርሃም ዝበሃል እውን ምሳይ ሕጂ ትግርኛ መምህር ኣሎ። ኦኬ። ይተሓባበረኒ ኣሎ ብጣዕሚ። ነጊረዮ ነይረ ከማን ኣይጠዓሙን እምበር ሒዘዮ ክመፅእ ሓሲበ ነይረ። ደስ ምበለና። ኣይጠዓሙን። ብጣዕሚ ይተሓባበረኒ። ከምዚ ኦርጋናይዝ ኮይና ትገብረልና ድማ በዓልቲ ቤቱ ጊደና። እዚ ከምዚ ክንገይሽ ከለና ድዩ ስታያት ኩሉ ኦርጋናይዝ ትገብር ንሳ ድማ ኣላ። እቶም ወለዲ ብኩምሎም ድማ ኣብ ዝኾነ ግዜ ብጣዕሚ እዮም ዝተሓጋገዙ። ስለዚ በዚ ኣጋጣሚ ነዞም ከምኡውን ሓንቲ ኣላ ዶክተር ሳሲን ትበሃል ብጣዕሚ ትተሓባበረና። በዚ ኣጋጣሚ ከመስግኖም እደሊ። እንጂ ዝኾነ ኤርትራዊ ሲ ጥራይ እቲ ድሌት ተሎ ተኸኢልና ኩላትና ሲ ከምዚ ኢልና እክብ ኢልና ንደቅና እንተፋለጥና ንባዕልና እውን ንፋለጥ ማለት እዩ። በብዘለናዮ በታ ንኽእላ ዓቕምን ክእለትን ምፍታን እዩ። እወ፣ ናይ ብሓቂ። ንሕና እውን ከምሳት ክንርኢ ከለና እንታይ ኢኹም ትገብሩ ዘለኹም ካብ ምባል ኣይንሓምቕን ኢና። ከምኡ ክህሉ ኣነ እውን የተባብዕ። ናይ ብሓቂ፣ ፅቡቕ፣ ተበግሶ ኣብ ካልእ ሰብ ክትሪኦ እውን ደስ ይብለካ። ሓደ ኮሚኒቲ እንተ ደኣ ብነብሱ ሓያል ዘይኮይኑ፣ እቶም ቆልዑ ድሓር ምስ ዓበዩ ካብቲ ኮሚኒቲ እዮም ዝጠፍኡ። እወ፣ ናይ ኣብቲ ኮሚኒቲ ዝምለስ የለን። እወ። ሕጂ ተስፋ ገብር ኮሚኒቲታት ከም ዝዓብዮም። እታ መበገሲታ ከዓ ካብታ መጀመርያ ብመንነትካ ምሕጓስ እያ ትጅምር። እወ፣ ያ፣ ልክዕ። ተስፋ ገብር ኩሉ ነገር ካብዚ ንላዕሊ ኮይኑ ክሪኦ። ንዓኹም ከዓ የቐኒልና። ተምሃሮኻ፣ ብዙሓት ካብ ተምሃሮኻ ዝነበሩ ኣብ ገለ ደረጃ ዝበጽሑ ኣለዉ፣ ዓብዮም ገለ ኢልካና ነርካ። ሕጂ እውን ኣብዚ ሓንቲ ኣብ LYE ትሰርሕ ካብ ተምሃሮኻ ዓባይ ጓል ኮይና ኣላ እሞ ክንዕድማ ኢና ንዕይ ዊንታ። ሃሎ። ኣይ ዊንታ። ከመይ ኣለኺ ትግርኛ ሕጂ ኣብዚኣ? ኣውፅኤን ክንብለኪ ኢና እዘን ካሌብ ዝመሃረን ንእሽተይ ከለኺ። እዚኣ ፈተና እኮ ብዙሕ ኣይነፈትዋን ኢና። ግን ጽቡቕ እንድሕር ሓሊፈ ሳላ ካሌብ ኢና ክንብል። እንድሕር ደይኮነ ከዓ ክንርስዕ ኢና። ኦኬ፣ ካሌብ። ኦኬ። ወላ ክርብሹ ከለዉ ብትግርኛ እየ ዘርብሾም ነይረ ኢሉ እሞ። ይርብሽ ነይረ። ዊንታ ደሓን እያ ነይራ። ካብቶም ንፉዓት ተምሃሮ ሓንቲ ካብኣቶም እያ። ብጣዕሚ ዳርጋ ከምዚ ቼር እንታይ ትበሃል ሓላፍነት ብዙሕ እዩ ነይርዋ። ብጣዕሚ ተገዳስነት ዝነበራ፣ ጽቡቕ ጽሕፈት ትግርኛ፣ ጽቡቕ ተንብብ። እስኪ ሕጂ ክንሓትት ኢና። መዓስ ጀሚርኪ? ፈሎ ናይ መጀመርያ ተምሃሮ ኢኺ ነይርኪ መስለኒ ካብ ተምሃሮኡ። ያ፣ ራብዓይ 2004 ሓምሻይ ሓሊፍኪ ነይርኪ ሽዓ። ሓምሻይ ሓሊፈ ነይረ። ኦኬ፣ ሓምሻይ ሓሊፈ ንእሽተይ ነይረ። ምናልባት 10፣ 11 እንተገይረ ኦኬ። ነይረ። ያ። ከመይ ከ? ከመይ ነይሩ ትግርኛ ትምህርቲ? ሕጂ ሓጊዝኪ ዶ ብድሕሪኡ? ያ፣ ከም ካሌብ ኮ ኢልዎ ጸኒሑ፣ ንትግርኛ ክንመሃር ኣይኮነን ኢና ንኸይድ ነይርና። ንመሓዙትና ክንረኽበን ወይስ ክንጻወት ክንዕልል ኢና ንኸይድ ነይርና። እሱ እዩ እቲ ቀንዲ መበገሰይ እዩ ነይሩ እቲ ቅድም። ሕጂ ምስ ዓበኹ እንድሕር ርእየዮ ግን ብዙሕ ሓጊዙኒ። እቲ ተገዳስነት ኣብ ትግርኛ ዘለኒ ኸዓ ከም ደጋፍ፣ ደገፍ ስፖርት፣ ኮይኑኒ። ያ፣ ከም ደገፍ ኮይኑኒ ማለት እዩ። ሕጂ ትግርኛ ትግደሲ ትፈትዊ? ኣብ ሙዚቃ እኳ ርእየኪ ኣለኹ። ትግርኛ ትሰምዒ? ያ፣ ይፈቱ መስማዕ፣ ያ። ክሳብ ሕጂ ከተራኸቢ ዶ ምስቶም ሽዑ ምሳኺ ዝተማህሩ? ያ፣ ንራኸብ ኢና። ብዙሕ እኳ ኣይኮነን፣ ግን እቲ ፍቕሪ ኣሎ ክሳብ ሕጂ። እቲ ተዘክሮ ኣሎ። ያ፣ ንምስግኖ ኢና ንካልእ። መሰረት ሒዙ እዩ ማለት እዩ። ጽቡቕ፣ ጽቡቕ። ደስ ብለካ ከምዚ ክትርእየኩም ንኽልቴኹም። ንሕና እውን ነመስግነካ። ንእሽተይ እያ ነይራ ሽዑ። ሓንቲ ብትግርኛ ገይራ እንታይ ተማሂራ ትነግር ጓል ንርኢ ኣለና። ሶ፣ የቐንየልና። ኦኬ። ዊንታ፣ ዳንከሽን፣ የቐንየለይ። ኣነ ኸዓ ባዕለይ ጀርመን ይስኢቐኪ ኣለኹ። ዊንታ፣ የመስግነኪ ኣብዚ መጺኺ ምሳይ ዝነገርክኒ ዝዕላል። የቐንየለይ። ካሌብ፣ እቲ ትገብሮ ዘለኻ ተሳትፎ ኩሉ ብውልቅኻ የመስግነካ ኣነ። ከም ኤርትራዊት፣ ከም ወይኒ፣ ነዛ ኣብዚ መጺኻ ኸዓ ሓሳብካ ስለ ዘከፈልካኒ ናይ ብሓቂ የመስግነካ። ንኹልኹም እቶም ወለድን እቶም ቆልዑን ዓወት ይምነየልኩም። የቐንየለይ። የቐንየለይ ድማ። ገንዘብካ። ክቡራት ተኸታተልቲ ናይ ሎሚ ትሕዝቶ፣ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ፣ ብኻልእ ጋሻ ደጊምና ክንራኸብ ኢና። ክሳብ ሽዑ ግን ሰሰናዩ ንኹልና። ደሓን ቀንዩ።